ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ መጀመርያ እንኳዕ ደሓና መጻኹም፣ ዌልካም እናበልኩ እየ። ብምቕጻል ሎማዓንቲ ሰንበት እዩ። ሰንበት ድማ ናዛ ሰሙን ናብ መጨረሻ መዓልትና እያ። ስለዚ ብልተኻለና ዓቕሚ ፍትሕ ኢልና ክነሕልፋ ክንሞክር ኢና። ስለዚ ኣሕዋት፣ ነዛ ሌላትና 20 ድያ ገለ ደቂቓ ትኾን ብሓደ ኮይንና ፍትሕ ክንብል ንዘጋጆ። ጭንቀትና ናብ ደገ። ብምቕጻል ነዛ ቪድዮ እዚኣ ላይክ ምግባር ኣይንረስዕ። እስቲ ና ሎማዓንቲ ቅልል ዝበለት ላይክ ካብ ዘሕለኹም ይደሊ 400። 400 ላይክ ትገብሩ ኣይኹም ይፈልጥ እየ። ኩላትኩም ትርእዩ ዘለኹም ላይክ ግበሩ። ብምቕጻል ኣሕዋት ሳብስክራይብ ከይገበርኩም ትርእዩ ሰባት ተሃሊኹም ሳብስክራይብ ብምግባር ቤተሰብ ኩኑ። ዝሰዶም ቪድዮታት ኣብ ሰዓቱ ምእንታን ክበጽሐኩም ሳብስክራይብ ብምግባር ኣተባብዑኒ ክብለኩም ይደሊ። እዚ ናብ ቪድዮና ክንኣቱ ኢና። እሽካዕ መጨረሻ ቪድዮና ምሳይኹም ክትከታተሉ ብኽብሪ ይሓትት። ሰናይ ጻንሒት። እሺ ኣሕዋት፣ እስከ መጀመሪ ቪድዮና ክኾነና ብዚኣ ከጀምረኩም። ኢንተርቪው ሕቶ ኣይመስለኒ፣ ብሓደ ንስማዕ። ኣየላ። ሰላም ዲ? ደሕና እየ። ሓንቲ ሕቶ ዶ ክሓተካ? እሺ። ጨለ፣ እሺ። ኣብ ዓለም ምስ ሓደ ሰብ ጥራሕ ንበር ተትበሃል ምስ መን ምመረጽካ? ኣብ ዓለም ምስ ሓደ ሰብ ጥራሕ ንበር ተትበሃል ምስ መን ምመረጽካ? እሺ። ማለት ምስ ሓደ ሰብ በቃ፣ በቃ። በቃ ኣኺላ። ሓደ ሰብ ጥራሕ ምረጽ ተትበሃል? ምስ መን ምነበርካ ድዩ? እዚ ደኣ እንታይ እሞ ፍሉጥ እንድዩ። ምስ ኣደይ ወላዲተይ። Thank you። እሺ ኣሕዋት፣ ናዛ ሓውና መልሲ ሰሚዕና ኔና፣ ምስ ኣደይ ወላዲተይ እየ ክነብር ድደሊ ኢሉ። እስኻትኩም ከ ማለት እስካዕ መጨረሻ ህይወትኩም ሲ ምስ ሓደ ሰብ ክትነብሩ ኢኹም ተትበሃሉ ንመን ምመረጽኩም? እስኪ ኩላትኩም ኣብ ኮመንት ጸሓፉልና ክንርኢ። ኣሕዋት፣ ኣብዚ ኒኦ ቪድዮ ከርእየኩም ማለት ንሓንቲ ገዓት ልዕሊ 25 ሰባት እየን ልግዕታ ኣለዋ። ኣንስቲ፣ ንርኢ እስቲ። ዋዕላታት ናይ ክሽነ እውን ኣበር ኣይተሳእነንን። ካብ ቀዳመ ሰንበት ወጻኢ ኣብ ግዜ ትምህርቲ ንግሆ ተሲአን ገዒተን ደቀን ረእይወን ኣሕዋት፣ ሓደ ክልተ ኣርባዕተ ሓሙሽተ ብሓደ ሳይዝ። ትምህርቲ ዘፋንዋ ዋላ እኳ እንተለዋ፣ እዚ ግን ካብ ጥቕሙ ጉድኣቱ ብኢሱ ኣሎ። እቶም ቆልዑ ገዓት ከቢድዎም ክላስ ክበጽሑ ፍግም ኢሎም ክድቅሱ ሓደ ይኸውን ከም ዘሎ፣ ኣብ ትምህርቲ ድማ ትሑት ውጽኢት የምጽኡ ከም ዘለዉ መጽናዕትታት ይሕብሩ። ጤል ከም ዝወሓጠ ገበል ክመስል በጥ ኢሉ ዝወዓለ ቆልዓ ኣብ ግዜ ምፍዳስ ክነቅሕን ገዛ መጺኡ ተበራቢሩ ንስድራ ከም ዝህውኽን እዩ ዝሕበር። ኣሕዋት፣ እዚ ነገር እዚ ኣዴታትና ይረኣያ። ማለት ንሕና ንፈልጥ ማዘር ብቻ እያ ሕዚ ገዓት ከምዚኣ ጌራ ትውድኣ። ኣብዚ እዛ ሓንቲ መጻ ሓንቲ ዙርያ፣ እዛ ሓንቲ ግደፋ፣ ግደፋ። ሕጂ እንድዩ ዝሞተ ኪሮስ ኣለማየሁ። እሺ። ኣውራ ሕመስ ዓንጉዕ ይፍስ ያ ስነይ ክምስ ኣውራ ሕማመይ መሽቆቆሪ ኣውራ ሕማመይ ለካ ፍቕሪ ኣውራ ሕማመይ። ፋዘር ዋ ናበይ ንዑባ ንእሸይ ንረጋጋዕ እሞ መጀመርያ። ለካ ፍቕሪ። ዋው ዳንስ ለኔዋ እዩ። ሞይቱ ሞይቱ እዚ ኪሮስ ኣለማየሁ። እዚ ወዲ እዚ ከይርኢ እዩ ኪሮስ ኣለማየሁ ቀዲሙ ልሞተ ብሓቂ። ማለት እንኳዕ ዘይረኣየ። ናይ መድረኽ ቀልዲ እሺ። መጀመርያ መቸም ክትምርዖ ተኾይንካ ሓንቲ ጓል ክትሕዝ ኣለካ። ስለዚ ክትድውር ከኣ ኣለካ። ደዊርካ ኢኻ ክትሕዝ ዘለካ። ድውር እሺ። ኣነ ደዊረ ኣይክእልን እየ ነይረ። ዮናስ ዝበሃል ዓርከይ ኣሎ ግን ኣደዋውራ ንገረኒ እብሎ። ሕጂ ምሽ ኣሎ ከይድካ ትዛረብ ኣታ ኣሪ ዓርከይ። ኣታ ደዊረ ስለ ዘይክእል ክዛረብ ስለ ዘይክእል እኮ እየ ከምዚ ዝብለካ ኣለኹ። ሓጻር ዶ ክነግረካ? ሓራይ። ትኸይድ ምሽ ክትፍትና እንዲኻ ትደሊ ዘለኻ እንታ ጓል። እወ። ኮፍ ምስ በልካ ሰለፋ ትሕዛ። ሽዑ ኸ ስቕ ተይላ ይጽፋዕ። እንዳደየብካ እንዳደየብካ ማእሙና ግበሮ ሕተታ ሽዑ። እዋ እዋ ሓራይ ኢለ ምኹሪ ሒዘ ይኸደልኩም። ወዮ ጓል መጽያ ኮፍ ትብል። ከመይ እሞ ደሓንና ጽቡቕ ገለ ቀዱ ድሕሪ ዕላላት ሰለፋ ቀጥ ሓፍ ኣቢላ ኢደይ ኣሮን ፍቕዲ 6 ምዕራፍ 4። ኦ ኦ ኦ ክደግማ ግን ኣለኒ። ሕዝ ሓፍ ኣቢላ ኣሮን ኣይትሰምዕን ዲኻ? መዝሙር ዳዊት ፍቕዲ 6 ፍቕዲ 4። ኦ መቸም ደይትኸውን ኮይና ተመሊሰ። ንዮናስ ረኺበ ስማዕ እንዶ እስኻ ዋ ከምዚ ይግበር ኢልካ ንዓይ ከተጽርፈኒ? ክትገርመካ ናይ ቤተክርስትያን ኮይና እያ ጸኒሓ። እንታይ እያ ኢላትካ? ሒዘያ ኢደይ ሰሰን እንድያ ፍቕዲ 6 ምዕራፍ 4 ክትብለኒ ውዒላ። እሞ ንርኣያ እንዶ እንታይ ትብል? ግንጽል ኣቢልና ተንበብናያ እንታይ ጸኒሓ? ድላይኩም ክትረኽቡስ ቅድም ሕተቱ። ስለዚ ሲ እዛ ሓፍትናስ ልዕለይ ከኣ ድሌት ነይርዋ ማለት እዩ። ናይ መን እዩ ጸገም ነይሩ? ናትኻ። ተሓታ ነይርካ መጀመርያ ካብኡ ናብ ሸለፍቲ ድብ። ግን ኣነ እንታይ እጸበይ ነይረ ኣሕዋት? ሸለፍቲ ሒዝዋ ብጽፍዒት። ስኢሉ ሲ 77 ዘርእሱ ካዕ ዝዝከሮ ሓደ ይቕበል። ኣሕዋት፣ ናይ ሕቡሽ ኮንፊደንስ ይፍለ እዩ። ልዕሊ 102 ፐርሰንት እዩ። ብስሩ ይፍለ እዩ። ረዩ ለይኽእልዎ ነገር ጠፋሕፋሕ። ኣብ ወፃኢ በረድ እዩ ሸተት ግዛዕ መበሊ። እሺ። Kasongo mbona wewe. Songa libala. Oh, yeah, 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 yeah. እዚ ሓደ ሓውና ይስገን ኣሎ። እዚ ብቲኣ ዘሎ ኣይተኸኣለይ። ኣብ መስጊ ኩነታት እዩ ዘሎ። Mbona wewe. ኸዱ፣ ኸዱ ሓዲኦም። ፈልይዎ። Mobali na ngai. ጀል፣ ኸደ በቃ። ኸደ። ኣጆኻ። Atalia mama yake kama naye. ተሪፍኻ ዶ? ተሪፉ። ኣሕዋት፣ ሕቡሽ እንታይ ሽግር ኔና መሲልኩም? እዚ ኣይኽእል እዩ ማለትሲ ኣይንፈልጦ እዩ ብስሩ። ኩሉ ይኽእሎ እየ፣ ኩሉ ክምኩሮ እየ ነገር ኔና። ኦቨር ኮንፊደንስ። ኣሕዋት፣ ኣብዚ እኒኣ ሓንቲ ሓፍትና ከፋልጠኩም ማለት፣ ውይ፣ ንረእያ። ኣነ እንተሃድም ጀማሪት ኣርቲስት እያ። ጀማሪት። ድሕሪ ይዓብድ ብርንተ በልኩስ፣ ኣይ ብርንተ በልኩ ዘይጭበጥ ነገር። ኣነ እንተሃድም፣ ኣነ እንተሃድም ደድሕሪ ይዓብድ ብርንተ በልኩስ፣ ኣይ ብርንተ በልኩ ዘይጭበጥ ነገር። ትነቕንቐኒ ፀሓይ ግደፈኒ። ኣይትነቕንቕና ንስኹም ዝሓፍተይ። ተነቕኒቕና ብሓቂ እዩ። ኣይትነቕንቐኒ ግደፍ ፀሓይ ተነቕንቐኒ። ኣይትነቕንቐኒ ዋይ። ፀሓይ ግደፈኒ። ኣይትነቕንቐኒ ግደፍ ፀሓይ ትነቕንቐኒ። ፀሓይ ትነቕንቐኒ። ናይ ባዕልኺ ዜማ ደስ ዝብል ሓዊስክላ ከምዚ ቁንቁን ቁንቁን ትነቕንቐኒ። ኣለማት፣ እዛ ግጥሚ ናይ ኤደን እያ፣ እዛ ዜማ ግን ንዓልኺ እያ እኒኣ። ኣሕዋት፣ እዛ ሓፍትና እዚኣ ክፀርፋ ከይፅበይኒ ማለት ዝተወሰነ ነገር ተሪፍዋ እሰለስተ ክልተ ቢላ ኣልበም ኢና ካብዛ ሓፍትና ንፅበ ኣልበም። ካብዞም ዝስዕቡ ኣገዳስነቱ ዝተሓተ ኣየናይ እዩ? ኣገዳስነቱ ዝተሓተ፣ እሺ። ገንዘብ፣ ሓዳር፣ ውላድ። ገንዘብ፣ ሓዳር፣ ውላድ። ካብዞም ዝስዕቡ ኣገዳስነቱ ዝተሓተ ኣየናይ እዩ? ገንዘብ፣ ሓዳር፣ ውላድ። ከባድ እያ እታ ሕቶ። ገንዘብ፣ ሓዳር፣ ውላድ ኢልካኒ ኣለኻ። ኣነ ገንዘብ እየ ኢለ ክምልሳ ዝኽእል። ንዓይ ከም ሄርሜላ ማለት እዩ። ብኸመይ? ገንዘብ ኣገዳስነቱ ዝተሓተ እዩ። ብኸመይ ዶ? ሓዳር ክትሃንጽ ከለኻ ቤተሰብ ኢኻ ትሃንጽ ዘለኻ። ፋሚሊ፣ ስድራ፣ ደቅኻ፣ ሰብኣይካ፣ ገለ ኩሉ ማለት እዩ። ተረዲካኒ? ከማኻ ትንፋስ ዘለዎ ሰብ ኢኻ ጼርካ ትኸይድ ዘለኻ። ውላድካ ማለት ከኣ ካብ ነብስኻ ዝወፀ ፍንጫል መሰንገልካ ናትካ በቃ ኩሉ ነገርካ ማለት እዩ። ተረዲካኒ? እዚኦም እንተልዮም እቲ ገንዘብ ከምፅኦ ይኽእል እየ። ነዚኦም ተደልዩ ግን እቲ ገንዘብ ሃሊኒ ነዚኦም ክገዝኦም ኣይክእልን እየ በቲ ገንዘብ። ብገንዘብ ከምፅኦም ኣይክእልን እየ ነዞም ክልቲኦም ነገራት ድበልኩኻ። ሓዳረይን ውላደይን ብፍፁም ተኣምር እየ ብቅድሚ ገንዘብ ክወዳድሮም ዘይክእል። ከዋጥረኪ ደሞ? ወራይ እሺ። ሓዳርን ውላድ እንድሕር ኣለካስ ገንዘብ ከተምፅኦ ትኽእል ኢኻ ኢልክኒ። ያ፣ ተምፅኦ ትኽእል ኢኻ እንድሕር ካልኣይካ ትኽእል ኢኻ እዩ እምበር ርግፀኛስ ክትከውን ኣይትኽእልን እንዲኻ። ያ። እሞ ብዘይ ገንዘብ ሓዳርን ውላድን ክግበር ይከኣል ድዩ? ብዘይ ገንዘብ ሓዳርን ውላድን ክግበር ሕጂ ካብ ኖርማል ብሎጂክ እሞ ንዛረብ። በዚ ዘሎ ኩነታት ንኸይድ። ኦኬ። ገንዘብ ከይሓዝካ ሓዳር ክትገብር ወይ ውላድ ክህልወካ፣ ንገንዘብ ደምፅኦ ሰብ እንድዩ ቶሚዬ፣ ሰብ እዩ ደምፅኦ። እቲ ምሳኻ ዘሎ ሰብ ብርእሲ ይኹን ብኻልእ እንድሕር ተረዳዲእካ፣ እንድሕር ሰሪሕካ ነቲ ገንዘብ ከተምፅኦ ትኽእል ኢኻ። ዋላ መጀመርያ እኮ ኩሉ ሰብ እኮ ክፍጠር ከሎ ብገንዘብ ኣይኮነን ተፈጢሩ። ተረዲካኒ? ኦልሬዲ ግን ሕጂ ገንዘብ ሕጂ ግን ኣብዚ ሕጂ ግዜ ብገንዘብ እንዲና ኩሉ ነገር ንሰርሕ። ነቲ ገንዘብ ግን ከተምፅኦስ ትኽእል ኢኻ። ንስኻሲ እንተስ ፅዒርካ ዲኻ ድሓር ቀስ ኢልካ ዋላ ብድኽነት ሓሊፍካ ዲኻ እንተ ሓንቲ ሕቶ ብገለ ክነመዓራርያ። ካብኦምሲ በቃ እንተዘይመፀኒ ኢልካስ ኣትሒትካ ትሪኦ ዓይነይ። እንተ ኣትሒተ ዝሪኦ ገንዘብ እዩ። ተተረፈንስ ሽግር የብሉን ትብሎ። እንተተረፈኒ ገንዘብ ትረፈኒ። ልዕሊ ሓዳረይን ውላደይን ኣይመርፅን። ከቢድ እዩ ግን። ርግፀኛ ኢኺ? ግደፊ። ርግፀኛ እየ። ኣንቲ ግደፊ። ኣንቲ ግደፊ። ርግፀኛ እየ ተሜ። እሺ በቃ ሓራይ። ገንዘብ ኣሕሲረ ይሪኦ ማለት እዩ። ኣሕዋት ዝሕቶ ምስ ሰማዕናዮ እዩ። ኣገዳስነቱ ዝተሓተሲ እንታይ እዩ? ገንዘብ፣ ሓዳርና ውላድ ኢሉ። ሓቁ እዩ ቶማስ ከም ዝበላ እዩ። ኣብዚ ግዜ ዝኾንካሲ ገንዘብ ዘይብልካ ክትነብር ኣይሕሰብ እዩ። ከቢድ እዩ። ወይ እንታይ ሽሙ እዚ በቃ ሞት ናብራ ክትነብር ተደሊኻ እወ ገንዘብ ይደሊ ትብል ትኽእል ኢኻ። ግን ክትነብር ተደሊኻ፣ ህይወት ክትነብር ተደሊኻ ግን ቅርሺ የድልየካ እዩ። ካብኡ እንታይ ኢኻ እሞ ክትሓድግ? ኣየናይ ኣገዳስነቱ ዝተሓተተ ኢልና እንድዒ ኣሕዋት ኣብዚ ሃተፍተፍ ክብል እየ ደልየ፣ ኣነ ዝፈልጦ ተኣምር የብለይ። ግን እስስኻትኩም ኸሲ ኣየናይ ኣገዳስነቱ ዝተሓተ ይመስለኩም? ማለት ገንዘብ ዶ፣ ሓዳር ዶ፣ ውላድ? እሺ ኣሕዋት፣ ዝተውዚ ድማ ሞኒካ ላበኸየት ዝኾነ ነገር ትናገር ኣላ። እስኪ ብሓደ ኮይና ንስማዕ። ብእውነት ኣብ ህይወተይ ድሕዝነኒ እዚ በቃ ኩሉ ትሰምዖ ትሪኦ ገለ ነይራሲ፣ ዋ እዛ ጓለይ ንምንታይ ከምዚ ትገብሪ፣ ንምንታይ ከምዚ ትገብሪ ትብለኒ። እንድዓላይ በጅናና ኮይነ ብድብድ ኮይነ ዝሓለፈ ህይወተይ ብጣዕሚ ዘጣዕሰኒ፣ ብጣዕሚ ሕርር ተብለኒ። ብፍላይ ኣብዚ ሃገረይ ንኽብል ንስድራይ ህይወት ጓለይ ስድራይ ሪስክ ዘእተኽዎ፣ ውይ ሕርር ተብለኒ፣ ማር ተዕሰኒ። ሓር ድምለስ ነይሩ ተትኸውን መለስኮ ነይረ። ገና ኣይከኣልን። ምኽንያቱ ትርጉም የብሉን። ትርጉም የብሉን። ጌርካ ኣይጌርካ ብዜሮ ኢኻ ትራባሕ መዓረ። ዛት ኢዝ ዋይ ኢኻ ተስፋ ዘቑርጸኒ ኣነ ፈልጠን መዓረ። ጌርካ ኣይጌርካ ከዳዕ ዝፍተወሉ ዘመን፣ ከዳዕ ዝፍተወሉ፣ ውይ ነዛ ሃገር እዚኣ ዝገበረላ ዘይከብረሉ ግዜ እኳ ይመጺና ዘለና። እሺ ኣሕዋት፣ ኣብዚ ድማ ብሓይሊ ፍቕርኻ ግለጸለይ። ተወዲኣ። እሺ። ናፍቖተይ ክገልጸልኪ? እወ። ዘይናፈቕኩ ከመይ ገይረ ክገልጸልኪ? ናፊቕካኒ ኢኻ፣ ኣይትሓሱ። ሓሳዊ። ኣነ ኣይናፈቕኩ፣ እንታይ እዩ ብሓይሊ? ኣይናፈቕኩ። 200 ሰብ ሪኤልካስ ኣይናፈቕኩን፣ ናፊቕካኒ ኢኻ። ናፊቐያ ድየ ጀምዓ? ዳርሊ፣ ናፊቐያ ድየ? ኣይናፈቕኩ። ኣታ ሜሪ ግደፍ፣ ናፊቕካኒ ኢኻ፣ ኣይትሓሱ። ኣቲ ሕደጊ ናፈቐኪ። ዘይናፈቕኩ። ብዓቢኻስ ጌስ ክኸውን ከምዚ ሓውሲ ናፍቖት ገለ ኣታዊ ወፃኢ እንዲ ነይሩ፣ ሓቂ ንምዝራብ። ግን ከምዚ ሓሳብ ክግለፅ ዝኽእል ኣይኮነን። ጋይስ፣ ትኩፍ እዩ። ኣይትሓዝሉ፣ ራእይዎ እሞ። ብጣዕሚ ጋይስ፣ እዛ ጓል ድማ ብጣዕሚ ደፋር እያ። ሓፊርኩም እኮ እዩ። ዓኽ፣ ሓፊርካዮም። ሓቅኻ ኢኻ ግን። ሰብ ከዓ ብዙሕ እዩ። ሓፋር እዩ። ፍቕሪ እኳ እስኪ ክትገልፅዮ ከለኺ ጥዑም፣ ማሻ ናፍቖት ገለ እስኪ ክትገልፅዮ ከለኺ ጠር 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 ገለ ክትብል እኳ። እታ ግጥሚ ዳ ጠፊኣ ድያ ነፊራ? ኣንታ ኣላ፣ ኣላ፣ ሜሪ። ሜሪ ኣባ ዳህሪ በፂሐ ነይረ ምሽ ዶ? ኣባ ዳህሪ በፂሕኪ ነይርኪ? ሜሪ ዶ ክብለካ፣ ሜሪ ኣርሓ ኩሎም። ሜሪ ዳ ኢልክኒ እኮ ክንደይ ግዜ ዲኺ ክትብልኒ? እንታይ ምልከተካኒ፣ እታ ዋና እኮ እሳ እያ። ስታስጠላ። እታ ዋና ሜሪ እያ። እታ ሓንቲ ሜሪ ድያ? እውይ። እንታይ ድያ? ኣሕዋት ትርኢ ኣለኹም ኢኹም፣ ዘመነ ግርምቢጥ ማይ ንዓቐብ ዝበሃል እዚ እዩ። ወዲ ናፍቐኪ ዶ ናፊቕክኒ ዶ ኢሉ ዝጥየቕ፣ ጓል ናፍቖትካ ግለጸለይ ብግዲ። ተወዲኣ፣ ትፈትየኒ ኢኻ፣ ናፍቆትካ ግለጸ። ካብዚ ኣብ ትሕቲ ዓራት ክቕመጥ ዝኽእል ኣርባዕተ ነገራት። ኣብ ትሕቲ ዓራት ክቕመጥ ዝኽእል ኣርባዕተ ነገር። እሺ። ኣብ ትሕቲ ዓራት ክቕመጡ ዝኽእሉ ኣርባዕተ ነገራት ጥቐሲ። ፍጠኒ። ኣብ ትሕቲ ዓራት ክቕመጥ ዝኽእል ጫማ። ሙሉእ መልሲ፣ ሓደ ነጥቢ። ጫማ። ካሊእ እንታይ? ጥስቲ። ክዳን ምሕፀብ። እኽሊ፣ ኣርባዕተ ነጥቢ። እኽሊ። ሰባት። ሓሙሽተ ወሲድኪ እዚኣ ጥራይ። መሰበኒ ጎማ። ገለ ነእቱ ኢና ምሽ ንብረት ኣቐሚጥና። ጥስቲ ማለት እዩ። መሰበኒ። እሱ እዩ፣ እምሶም ትኽክል ክትፅውዒ ስለ ዘለኺ፣ እሱ እንታይ ይበሃል ካልእ? ንዕኡ ምዃንኩም ቀንዲ፣ ናይ ቀደም፣ ቅድሚ ሰብ ምውፅእ ዝነበረ። ሰብኣይ ጥስቲ፣ ክልተ። ጥስቲ። ሓንቲ ተሪፋትኪ። ሕራይ፣ ጫማ ኢልና፣ ኣብ መጨረሻ። ገለ ኣለዎ። ሓቢላቶ። ትሕቲ ዓራት ዝቕመጡ ኣለዉ። ባልጃ። ውሽማ። ወይ ባልጃ፣ እሱ ኮናስ፣ ቀደም ባልጃ ምምፅእ ዝነበረ ከም ናቱ ኣገልጋሊ ነበረ። መሸማዕ። ኣይኮነን። ዘንቢል። ቅድሚ ሰብ ምምፅእ፣ ኖ፣ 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 ቅድሚ እዚኦም። እዋ። ከም ባልጃ ንጥቀመሉ ነበርና ቀደም፣ ባልጃ ቅድሚ ምምፅእ። ኣይ፣ እንታይ ኢኹም ትጥቀሙ ነርኩም? እሱ እንዲ፣ እሱ እዚኣ። ሳንጣ፣ እዚ ቦርሳ። ኣይኮነን። እውይ፣ ኣታ ጢኒ። ሱዳን ቦርሳ ገለ በዓል ዘንቢል ገና ትመተካእታ። እዋ። ባልጃ ዝርባዕተ ግን ልክዕ ከምኡ ዝነበረ። ሳንዱቕ። ሰብኣይ! ሳንዱቕ። ኣሕዋት፣ ኣብዛ ቪድዮ እዚኣ ግን ኣብ ኮመንት ሓደ ሓደ ሰባት እንታይ ኢሎም ጽሒፎም ሪአ? ኣብ ትሕቲ ዓራትሲ ውሽማለስ ይቕመጥ እዩ ኢሎም። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። እስካዕ ሕዚ ዘለኹም ሰባት ተሃሊኹም ብጣዕሚ እየ ዝፈትየኩም፣ ብጣዕሚ እየ ዘኽብረኩም። ኔክስት ብኻሊእ ቪድዮ እስካዕ ንጋነ። ይመችኹም።